ተፈጥሮ ወሰንሲን ንጉሥ ወደሮን ሰመንስቲ ንጉሥ ወጥሖ ፈረስ የምሶሉ አብሮሱ ድማ ዘውዲ ንጉሥ ይፈሉ ለት ንጉሥ ከኽብሮ ዝደል ሰብ ድማ ይፍተን አፈረሰ ወጥሮሙሉ በአደባባይ ተኸተማ ይልፎ ኣብቅድሚኡኻ ለት ንጉሥ ከኽብሮ ዝደል ሰብ ከምዚ ክበሮ ሌሎም ኣዋጅ ኣውጅ ክብርን እግዚአብሔር ይሁን ዘመኑ ዘመን ላይ መፍለ ላይ ስለዘኾነ አብዝ ምህላውና እግዚአብሔር ረዲእና ይሁን ስለዚህ እግዚአብሔር በትዝገብሩ አብ ህይወትና ሁሉ ጊዜ ከነመስግን ደስ ብለና ኮፈሉ ብሩኻት ካዋት ኮፊልኩም ክትሰዓን ከይዘሕነኩ ስለዚህ አብዝ ዘመን እዚ በጊዕ ካብ በጊዕ ድፈላለየሉ እግዚአብሔር ጊዜ ስለዝኾነ ህይወትና እግዚአብሔር ክፈልያ ስለዝኽኣል እንዳመስገንና ኩሉ ግዜ ክንነብር ግበኣልና እዩ محرتو سلاز بزحنا عين عبيتو زلنا كل جزي حقسنا زغبو عبيتو مهلاونا كل جزي حقسنا زغبو عبيتو مهلاونا زابير واركم انا وند حقسني اما اخلكم مهلاوي لما انت بتعم دس لني ما اخلكم مركابي زابير محرتو ابزح لي حلو وخافزحو كم جيل الكرميهم دوي لخ قلقل زابير اخي لنا كبرنا السمي يخن هاليلويا ስለዚ ኣብቲ ኣብኡ ተወኪለ ዕድመ ህይወተይ ዘሕለፍክዎን ኩለን ዓመታተይ ብክርስቶስ ደስ ዝብለኒ ክብሪ ንጎይታ ይኹን ብጣዕሚ ደስ ዝብለኒ ኣብ ከምዚ ዓይነት ጉባኤ ምእታወ ኣብ ኣዝየ ዝፈትውኩምን ዘፍቅረኩምን ኣገልግሎትኩም ከታተሎ ፀኒሐ ብነዊሕ ግዜ እግዚኣብሄር ሰናይ ፍቓዱ ኮይኑ ዕድል ረኺብኩም ከምዚ ዓይነት ደገ ክተገልግሉን ክትግልገሉን ክርእየኩም ከለኹ ንምድርና ንበረኸት ዝኾንኩምና ሕብረት ኢኹም እግዚኣብሄር ባርኽኩም ኣብ ከምዚ ዓይነት ኣብ ማእኸልኩም ምእርካበይ ንዓይ ዓብ ነገር እዩ ዓብ ህያብ እዩ እግዚኣብሄር ባርኽ ምናልባት ኣብኡ ስለ ዘለኹም ኣብዚ ሕብረት ከይርዳእኩም ይኽእል ኸውን ሰብ ተርኪቡ መፅእ ተዘይርኪቡ ተርፍ ዘለኸውን ግን ብኡ ኣይንገረም በቲ ዘለና ዝረኸብናዮ ህይወት ሒዝና ኹንጎይ ግን ሎሚ ናይ ምፍልላይ ዓመት እያ እዛ ትመፅእ ዘላ ኣምላኽ ተመስግና ይኹን ስለዚ ክንጎይ ኩሉ ግዜ ላበኩም ኣብቲ መንፈስ ቅዱስ ተወኪልና ኮፍ ኢልና ብዘለናዮ ኮይና ከዓ ምስ መንፈስ ኣምላኽ ኮነክቲ ክንከውን ክሓተኩም እየ እግዚኣብሄር ባረኽ ምውካል ድኾነ መዛሙር ኢና ክንዝምር ሎ ማዓንቲ ኣብ እግዚኣብሄር ምውካል ኣብቲ መንፈስ ቅዱስ ምውካል ምስኡ ምጥባእ ካልእ ኩሉ ከንቱ ናይ ከንትነት እዩ ኣብዚ ምድሪ ደቅና ተማሂሮም ማዕቢሎም ሰልጢኖም ህይወትና ከምኡ ድርከብ ረኺባ ናይ ምድሪ ምንም ነገር ኣይኮነን ዓለማዊ ሰብ ዝረኽቦ ምርካብና ሰይጣን ዝህቦ ውህበት እዩ ናይ ምድሪ እኮ ላታዊ ዓለማውያን ብጠቕምናን ካልእ ንብ እዚ ኣይኮነን ሓጎስና እዚ ምርካብና ንኣምላኽ ተመስገን ንብሎ እንተሃሊና እሱ ካልኣይ ናይ መንፈስ ዝኾነ ህይወት ዝሃበ እግዚኣብሔር ውሉድ ክንከውን ዝሃበና እግዚኣብሔር ኣብ ቤት እግዚኣብሔር ንከይድ ምስ ወሉ ንተሓጎስኩ ዝበሎ ግን እዚ ነገር ዝኩሉ ግዜ ክንሕጎስ ዝግባኣልና ልማዳ ይኹን ኣኼባና ገሊኣቶም ልማድ ከም ዝገብሮ ኣኼባና ኣይኹን መንፈስ ቅዱስ ደስ ዝብሎ ዕጣንና ዓቕርሉ መስዋዕትና ንህበሉ ይኹን ኣብኡ ኣብ ምድረ በዳ ግዜ ወላ ጭንቂ ድመስለና ግዜ ምስ መንፈስ ቅዱስ እናተራኸብና ንፈላለየሉ እዋን እዩ ዘመን እዙ ሃሌሉያ ስራ
ስጋ ተዘይመልዩ ከንቲ ኢየሱስ ይባረክ ትንሰላምና ዝግደስ ለነፍስና ዝጥንቀቀላ ምክንኻን ካን መንፈሳይ ሐሎ ወይል ይየብ ምክንኻኑሲ መንፈስና ሐሎ ስጋና እንተዝሕሎኮ ስጋና ረኺቡሲ ኢኑ ከምዝን ከምት እንዳበለ መሸገረ መንፈስና ሁሉ ግዜ በአምላክ ስለስተበዐገ
بناي مدر نجر منا ما يمسلنا كبرنا قويتا يا خون تلازي مخرسب أي تصنعني سقوم تسب بجزي أبيهري تصنع تلازي وطن حساب بك أب جزيه كله تصبق قبره خمس بلة حسابات وطنات كله دمل أيكونن نيجي أبيهر حساب كنا مزازين حساباتنا لخت مسكين سطر أي خبر بينو زمننا يتقامل أبزين حيدت حصر تعملتنا منفس كل استرائك حلف كأوز عبي عبنا قري الله يوهنس بزمانون فقد أملخ أقل جلوس لز عرفه أبلي كدان لداويت كأخم بزمانون فقد أملخ أقل جلو عرف زمن مالت تحسب أملخ مالت يخبر له ده هيوتنا نسوطرة بين خخبر كم بين هاليلويا كبرنا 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 نقسلنا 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 كبرنا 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 نقسلنا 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 Oh.
ወስናን ኃይልና ክብረልና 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 ንገሰ እግዚአብሔር ባርክ።